ኣንቲ ወርሒ ወርሒ ናይ ገድሊ፣ ኣንቲ ወርሒ ወርሒ ናይ ሰማይ፣ ኣንቲ ፀሓይ ፀሓይ ናይ ገድሊ፣ ኣንቲ ፀሓይ ፀሓይ ናይ ሰማይ፣ ሰብ ምንባሩ ብዘይ እኽለ ማይ መስክርሉ ንተጋዳላይ። ኣብቲ ምረሻን ሓለዋን ወርሒኺ ኔርኪ ብርሃኑ፣ ኣብቲ ሃልሃልታን ጸበባን ፀሓይ ኔርኪ ውብ ዝባኑ። ሰላም ሰላም ክቡራት ተዓዘብትና፣ ከመይ ውዒልኩም? እንቋዕ ደሓን መጻኹም። እዚ ብስኒት ሚድያ ዝዳሎ ናብ ንቡር ምምላስ ዝብል መደብ እዩ። መደብ ናብ ንቡር ምምላስ ኤርትራውያን ብሓፈሻ፣ ብፍላይ ድማ መንእሰያትና ብምዕቡል ፖለቲካዊ ንቕሓት ተሃኒጾም ናይ ኣተሓሳስባ ስኒት ንኸምጽኡ ዝሕግዝ፣ ካብቲ ናይ ስኒት መጽናዕቲ ምርኩስ ብምግባር ዝቐርብ መደብ ኣስተምህሮ ወይ ልዝብ እዩ ማለት እዩ። ቅድሚ ናብ ኣርእስትና ምኻድና ሎማዓንቲ፣ ቁሩብ እታ ናይ ትማሊ መስከረም 18 እዩ ነይሩ። ኩልና ከም ንፈልጦ ድማ እዛ ዕለት እዚኣ ሓንቲ ካብተን ጸልማትን ናይ ሓዘን መዓልትን እያ ንኤርትራውያንን ንኤርትራን ማለት እዩ። እዛ ዕለት እዚኣ ገዳይም ተጋደልትና ንስለ ናጻነት ንዓመታት ዝተጋደሉ፣ ናይ ኣምላኽ ጉዳይ ኮይኑ ካብ መስዋእቲ እኳ እንተተረፉ፣ ብዙሕ ስንክልናን ወይ ከዓ መውጋእትን ከም ስልማቶም ተሰኪሞም፣ ነጻነት ሒዞም ዝኣተዉ ላዕለዎት መሪሕነት ህዝባዊ ግንባር ሓርነት ኤርትራ ናብ ማሕዩር ወይ ከዓ ናብ ገሃነብ ዝተደርበዩላ ወይ ከዓ ዝኣተውላ መዓልቲ እያ። እዛ ዕለት እዚኣ ሕጊ ይገበረላ እዛ ሃገር ስለ ዝበሉ ጥራሕ፣ ስዋኣትና ዓማጺ መንግስቲ ከምጽኡ ኣይኮኑን ተሰዊኦም፣ ሕሳብና ንግበር ስለ ዝበሉ ጥራሕ ናብ ገሃነብ ዝኣተውላ መዓልቲ ብምዃና ክንዝክራ ይግባኣና ዝብል መደብ ኣለና ማለት እዩ። ከምኡውን እቶም ብሩህ ተስፋ ዝነበሮም መንእሰያትና ናይቲ ግዜ እቲ መንእሰያት ማለት እዩ፣ ተማሃሮ ዩኒቨርሲቲን ጋዜጠኛታት ናይቲኤን ናይ ብሕቲ ጋዜጠኛታትን ዝነበሩ ኩሎም፣ ካብቶም ናይ ሽዑ ሓለፍቲ ዝነበሩ መልእኽቲ ናብ ህዝቢ ስለ ዘመሓላለፉ ጥራሕ እዮም ናብ ናይ ገበን ተቆጺሩ ማለት እዩ። መልእኽቲ ምሕላፍ ካብቲኦም ሓለፍቲ ተቐቢልካ ናብ ህዝቢ ምትሕልላፍ ጥራሕ ብመገዲ ሚድያ፣ ብመገዲ ጋዜጣ፣ ብመገዲ ከም ገበን ስለ ዝተሓሰበ ጥራሕ ብዘይ ሕጊ ኣብ ሸላታት ክኣትዉ ተገይሮም ንሳቶም እውን ማለት እዩ። ኣጋጣሚ ኮይኑ በዛ ዕለት እዚኣ ዋላ እኳ ነቶም ጋዜጠኛታትን ነቶም ላዕለዎት ሓለፍትን እንተዘከርና፣ ግን ከዓኒ ኣብ ኤርትራ ቅድሚኡን ብድሕሪኡን ከምኡውን ስጋዕ ሕጂ ናብ ማእሰርቲ ዝኣትዉ ዘለውን ብዙሓት እዮም ማለት እዩ። ካብ ጳጳሳት ጀሚርካ መሻይኽ፣ ደቂ ኣንስትዮ፣ ዓበይቲ፣ ንኣሽቱ፣ ዳርጋ ኣብ ማእሰርቲ ዘይኣተወ የለን ኣብቲኣ ሃገርና ክንብል ንደፍር ማለት እዩ። ስለዚ በዚ ዕለት እዚ ኩሉ ሻዕ ነዞም እሱራት ኣስማቶም እንዳጸዋዕና ታሪኾም ክንዝርዝርን ክንነግርን ይግባኣና። ምኽንያቱ ታሪኾም እዩ ሓድጎም እዚኦም ኣብ ማእሰርቲ ዘለዉ ማለት እዩ። ብዙሓት ካብዚኣቶም ንቡር ከይፈተኑ፣ ውላድ ዘይገደፉ እዮም ማለት እዩ። ስለዚ እዚኣቶም እንድሕር ደኣ ኣብ ባህልና ውላድ እንተለካ ኢኻ ሓድጊ ገዲፉ ትበሃል። እዚኣቶም ግን ከይወለዱ ከይመሰሉ ኣብ ማእሰርቲ በልዮም ኣለዉ ማለት እዩ። ስለዚ ታሪኾም ስለ ዝኾነ ሓድጎም እቲ ክንዝርዝሮ ታሪኾም ኣስማቶም ጸዊዕና ናይ ግድን ይኸውን፣ ጽቡቕ ከኣ ይገብሮ ማለት እዩ። ገሊኦም እውን ኣብ ከብዲ ኣዴታቶም ድቂ ገዲፎም ዝተኣሰሩ እዮም ማለት እዩ። ነቶም ተኣሲሮም ጥራሕ ዘለዉ ጥራሕ ዘይኮነ ሕጂ ነቶም ውላዶም እውን ነቶም ብድሕሪ ወለዶም ተኣሲሮም ወለዶም ዘይፈልጡ ህፃውንቲ እውን ታሪኾምን ኣስማቶምን ክንፅውዕ ከለና፣ ንዓኣቶም እውን ታሪኽ ወለዶም ክንነግሮም ግዴታና ስለ ዝኾነ፣ ክንፅውዕን ክንዝክርን እቲ ታሪኾም ይግባኣና ማለት እዩ። ምኽንያቱ ብዙሕ ግዜ ኣሎ ንምንታይ ኢና 10 ሳዕ ብዛዕባኡ ብዛዕባ እሱራት ብዛዕባ ገለ ጥራሕ እንዳተዛረብና ግዜ ነሕልፍ ዝበሃል ኣዘራርባ ኣሎ። ግን ሓደ ካብቲ ኣገዳሲ እዩ ታሪኽ ንደቆም ክንነግር ናይ ኣቦታቶም ናይቶም እሱራት፣ ንዓኣቶም ከዓ ታሪኾም ክንገረሎምን ሓደ ካብቲ ኣገዳሲ እዩ ኢልና ንሓስቦ ማለት እዩ። ከምኡ እውን ደቂ ኣንስትዮ ኣጋጣሚ ኮይኑ ናይ ሎማዓንቲ ኣርእስትና እንተኾኑ ክንዳኽነ ይኾኑ እያ ትብል ማለት እዩ። Women in National Harmony። ከምኡውን ደቂ ኣንስትዮ እውን ካብተን ላዕለዎት ሓለፍቲ በዓል ሰናይት ደበሳይ፣ ሚርያም ሓጎስ፣ ኣስቴር ፍስሓጼን፣ ኣስቴር ዮሃንስ፣ ከምኡውን ህፃን ጓልና እውን ሲሃም ዓሊ ዓብዱ ኣብ ማእሰርቲ ኣብ ገሃነብ ተደርቤናሉ ዘለዋ እዩ ማለት እዩ። ምዚ ናይ ሎማ ኣርእስትና ደቂ ኣንስትዮ ዓቢ ተራ ዝነበረን ኣብ ገድልን ኣብ ስድራ ቤት ምዕባይን ኣብ ኩሉን እዩ እሞኒ። ስለዚ ነዘን ደቂ ኣንስትዮና እውን ብክብሪ ዘኪርናየን ክንውዕል ይግባኣና ኢለ ክሓልፋ እየ ማለት እዩ። ናይ ሎሚ ጋሻና፣ ናብ ጋሻና ክንምለስ ማለት እዩ። ፋጥና፣ እንቋዕ ደሓን መጻኺ። ዕድመ ስኒት ኣኽቢርኪ ብምምጻእኪ ብጣዕሚ ነመስግነኪ ማለት እዩ። ስለዚ እቲ ኣርእስቲ እኳ ነጊረኩም ነይረ፣ እንተኾኑ ክንዳኽነ ይኾኑ እያ ትብል ማለት እዩ። ሎማዓንቲ ንፋጥናን ንኸምኣ ዝኣምሰላ ካልኦትን ንኹለንን ማለት እዩ። ቀንዲ ናይዚ ዕላማ እዚ፣ ናይዚ ቃለ መሕተት እዚ ግደ ደቂ ኣንስትዮ ኣብ ሃገራዊ ስኒት ንምድህሳስ እዩ እሞኒ። ኦኬ፣ ሕጂ እንታይ እዮም ዝብሉ ዘለዉ ሰማዕትና? ፋጥና መን እያ ብሉኒ ኣለዉ እሞ፣ ፋጥና መን እያ? ናባኺ ክገድፋ እየ ፋጥና ሓፍተይ። የቐኒለይ ገነት ሓፍተይ። ከምዚ ኢልኩም ዝዓደምኩምኒ መጀመርያ ንስኒት፣ ንዓኺ ንገነት፣ ዶክተር ስራጅ፣ ከምኡ ንኩሎም ዝተሓባበሩ ናይ ሲኒት ይኹን ናይ ሲኒት ሰማዕቲ፣ ነዚ ሎሚ ዝገበርኩምለይ ዕድመ ብጣዕሚ እየ ዘመስግነኩም። ኣብ ከምዚ ወፂኤ ብዛዕባ ገድሊ ከም ዝነበርኩ እንተዘይኮይኑ እንታይ ገብር ነይረ፣ እንታይ ዓይነት ስራሕ ገብር ነይረ እውን ብዙሕ ዝፈልጥ ሰብ ኣይነበረን። ብዝኾነ ኮይኑ፣ ኣብኡ ዘሕለፍክዎ ዓመታት ምናልባት ውሕድ ክኸውን ይኽእል እዩ ብተረኽበ ኩነታት፣ ግን እቲ ዝያዳ ኣብቲ ሕብረተሰብ ዝገብሮ ናይ ደቂ ኣንስትዮ፣ ደቂ ኣንስትዮ እውን ጥራሕ ናይ ገድሊ ዘይኮነ ናይ ሕብረተሰብ ስለ ዝኾነ ንዕኡ ክሳተፍ ዝገበርኩምኒ ከመስግን ይፈቱ። ፋጥማ መን እያ ንዝብል፣ ኣነ ፋጥማ ሳልሕ ዓብደላ፣ ኣደይ ከኣ ራሕማ ስዒድ ጣህር ትበሃል። እተን ዓባያታተይ ኣባሓጎታተይ ክዝክር ናይ ግድን እዩ፣ ብኦም ኢና ንፍለጥ። ዓባየይ ዘይነብ ሓጎስ ሸራፋይ ትበሃል። ካብ ኣዲኣ ኣደይ መብራት ሸኽ ስዒድ ዝተወልደት እያ። ስለምንታይ ሓትነታታ ምስ ዓባያታታ ስለ ዝዓበና። ስለዚ እቲ ዝዓበኹሉ ቦታታት ኣሎ፣ ግን ኣብዚ ኣነ ዝዓበኹሉ ፋጥማ መን እያ ንዝብል ትምህርተይ መደበር ኤለመንታሪ ስኩል ኣብኡ ተማሂረ ቀዳማይ ደረጃ፣ ሻውዓይ ሻምናይ ኣብ እስላምያ፣ ኣብ ካልኣይ ደረጃ ቀዳማዊ ሃይለ ስላሴ ክመሃር ምስ ጀመርኩ፣ ብድሕሪኡ ጠጠው ስለ ዝበለ እቲ ቤት ትምህርታት፣ ማለት ትምህርቲ ይቀጸልናን፣ ግን ብዝኾነ ኮይኑ ኣብቲ ዝመጻኽዎ ሕጂ ዘለኽዎ ዓዲ ካናዳ እዩ። ኣብ ካናዳ ናይ ላይሰንስ ፕራክቲካል ነርስ ተማሂረ፣ ከም ነርስ ዳርጋ 30 ዓመት ክኸውን ሰሪሐ። ኣብዚ ምስ መጻኹ እውን እቲ ቃልሲ ገደፈናን፣ እቲ ቃልሲ ክብል ከለኹ ከምቲ ብመጠኑ ከምቲ ኣብቲ ዝኽእሎ ኣብቲ ኤሪትሪያን ኮሚኒቲ፣ ኢንፋክት ኣብ ኤሪትሪያን ኮሚኒቲ ናይ ምምስራት ከማን ተሳቲፈ። ኤሪትሪያን ኮሚኒቲ ኦፍ ኤድመንተን፣ ኣብ ሲቪክ ሶሳይቲ፣ ኣብ ሕጂ እውን ኣብዚ ናይ ኣክል፣ ኣብ ኤልኤፍ ቬትራንስ ከኣ ሓደ ሓደ ግዜ ይተሓባበር እየ። ግን ከምቲ ዝበልክዎ እተን ቀንዲ መማህራነይ፣ ኣለይተይ፣ መዕበይተይ፣ ደዕበያኒ፣ ዝኮስኮሳኒ፣ ኩሉ ዝገበራለይ እተን ኣዴታተይ ኣብ ጎረቤት ዝነበራ፣ ሓትነታተይ፣ ዓባየታተይ፣ ኩለን እዚአን ደሚርካ እየን ናተይ ኣብነትን ትምህርትን ዝኾናኒ ክብል እፈቱ። እሱ እዩ እቲ ንዓይ ዝኮስኮሰኒ። Thank you. Yeah, thank you. ናይ ብሓቂ ዓባይካን ኣዴታትካን ክትዝክር ብጣዕሚ ሓደ ካብቲ ሓበን ናይ ደቂ ኣንስትዮ እዩ እሞ፣ thank you። ዶክተር ኢብራሂም ስራጅ፣ ንእሽተይ ዕድል ክበካ ምስ ሰማዕትና ክትላለ። ሚት ኣለኻ መስለኒ። ሕራይ፣ ፈለማ ገነት፣ የቐንየለይ፣ ጋሻና እውን እንኳዕ ደሓን መጸት። ከምቲ ኣብ መእተዊ ዝበልክዮ፣ እዛ ሰፕተምበር 18 ዳርጋ ኣነ ብሓፈሻ ናይ ሕዩራት መዓልቲ እየ ዝብላ። ኣብዚ ስርዓት እዚ ዘይተሓየረ ሰብ የለን። ምናልባት ካብ ቅድሚ ናጽነት ዝተሓየረ ሰብ፣ ሕጂ ድሕሪ ናጽነት ዝተሓየረ ሰብ ይበዝሕ ይኸውን። ኣብዚ ምሕያር እዚ ፍሉይ ዝገብሮ፣ ናይ ስርዓት ኢሳያስን ኣተሓሳስብኡን ከኣ ካብ ደቂ 8 ዓመት፣ 9 ዓመት ኣብ ቀብሪ ናይ ሓጂ ሙሳ ተሳቲፍኩም ኢሎም ዝተኣሰሩ ኣብ ታሪኽ ተራእዩ ዘይፈልጥ፣ ክሳብ ፓትርያርክ ናይ ኤርትራ ዕድሚኦም ካብ 90 ንላዕሊ፣ ክሳብ ሓጂ ሙሳ ዕድሚኦም ካብ 90 ንላዕሊ ዝኣስር፣ 30 40 ዓመት ዝተቓለሱ መቓልስቲ ኣብ እስሪ ቤት ዝድርቢ፣ እንተ ደኣ ክትጽውዕ ኮንካ ዳርጋ ብምሉኡ ህዝቢ ኤርትራ ኣማሒሩ እዩ ዘሎ ክትብሎ ትኽእል ኢኻ። ንሕና እውን ወላ ኣብ ደገ እናተቐመጥና ኣፍና እያ ደኣ ነጻ ዘላ እምበር እቲ ኣእምሮናን ኩነታትናን ንሕና እውን ሕዩራት ኢና። ንምንታይ ሕዩራት እንተ ደኣ ኢልክኒ፣ ብኣፎም ክዛረቡ ዝኽእሉ ግን ኣዲኦም ሞይታቶም ንዓዲ ከይዶም ክቐብሩ ዘይክእሉ ሕዩራት ንበሃል ንሕና ኸኣ። ስለዚ ኣብ እስሪ ቤት ናይ ስርዓት ኢሳያስ ዘሎን ኣብ ደገን ዘለና ኩላትና ሕዩራት ኢና ክብል ኢለ። ግን ኣነ ምቑዛም ኣይፈቱን እየ። ኣሲሮሙልና፣ ቀቲሎሙልና ገለመለ ኬፍ ኣይትበንን እያ። እንታይ እየ ዝብል፣ ግዜ ዝሃቦ ኣሲሩ ኣሎ፣ ተቓሊስና ድማ ንኤርትራን ነቶም ሕዩራትን ነጻ ከነውጽኦም ኢና እየ ዝብል። ከምኡ ገይረ እየ ክቐርብ ዝደሊ። ዝዝክራ ነይራ፣ በዚ ናይ ኣኽርያ ናይ ቤት ትምህርቲ ድያ ተባሂሉ ኣብ ቀብሪ ናይ ሓጂ ሙሳ ተኣሲርኩም ኢሎም ሰባት ኣሲሮሞም ድሕሪ ዓመትን ፈረቓን ኣውፂኦሞም። ምስ ኣውፅዎም ሓደ ደዊሉ ኢሉኒ፣ እሞ ንስድርኦምሲ ደዊልካ እንቋዕ ሓጎሰና ኢልካዮም ዶ ኢሉኒ። ኣነ ነዚኦም እንቋዕ ሓጎሰና ይብሎምን እየ። ዘይብለሎም ምኽንያት እንታይ እዩ? እንታይ በዲሎም እዮም እሞ? ተበዲሉ ተኣሰረሲ፣ በዲልካ ነርካ እሞ ወፂኻ እንቋዕ ረቢ ውፃእካ ትብሎም። እዚኦም ግን በደል የብሎም። እንታይ እንቋዕ ሓጎሰኩም ትብሎም? ብመጀመሪኡ እውን እኮ ክእሰሩ ይነበሮም። ስለዚ ኣነ እንታይ ኢለ፣ ነቶም ወለዲ እንቋዕ ሓጎሰኩም ክትብሎም ንቡር እዩ። እንተዘይኮነ ግን እዚ ስርዓት እዚ ኣሲርዎም ነይሩ፣ ብቃልስና ከዓ ወፂኦም ኢለ እየ ደምዲመያ። ቃልሲ ብኣፍና ተዛረብናዮ ክኸውን ይኽእል፣ ኣብ ውሽጢ ዓዲ ኮይኖም ዝተቃለሱ ሰባት ይኾኑ። ስለዚ ስርዓት ኢሳያስ እስር ቤት ከእትወካ እንከሎ ሰማዒ ዘይብሉ እዩ ዘእትወካ። ካብ እስር ቤት ከውፅኣካ እንተ ደኣ ኮይኑ ከዓ ተተፀቒጡ ጥራሕ እዩ ዘውፅኣካ። ኬፍ ሂቡ የውፅኣካን እዩ። ስለዚ ኡስራትና እንድሕር ደኣ ወፂኦም ኣለዉ፣ ብፃዕርና እዮም ወፂኦም፣ ብፀቕጥና እዮም ወፂኦም ማለት እዩ። እቶም ተሪፎም ዘለዉ ከዓ እንተሎ ምስቲ ሃገር ነፃ ከነውፅኦም ኢና እየ ዝብል። ኣነ ምናልባት ብዙሕ ንነብሰይ ከላልያ ይደልን፣ ብክልተ ነገር ከላልያ። ሽመይ ኢብራሂም ስራጅ ኣሕመዲን ይበሃል። ምናልባት ብዙሕ ግዜ ስለ ዝደጋገም ኣብ ሓይሊ ሰባት ምዕባይ ዝብል ወይ ከዓ ሂውማን ሪሶርስስ ዴቨሎፕመንት ዝብል ናይ ዶክተረይ ዲግሪ ኣለኒ። ኣብዚ ሰዓት እዚ ኣብ ናይ ሕቡራት መንግስታት ናይ ስደተኛታት ኮሚሽን ምስኦም እየ ዝሰርሕ። ናይ ስኒት ኣባል እየ። ብዓብዩ ድማ ነዚ ስርዓት ኢሳያስ ካብ ኤርትራ ምልጋስ ሓደ ካብቶም ሰበብ ክገብረኒ ከዓ ተስፋ ገብር። የቐንየለይ። የቐንየልና ዶክተር ኢብራሂም። ኦኬ፣ እምበኣር ሕቶታትና ናብ እተን ቀዳሞት ሰለስተ ናብ ሓፍትና ፋጥና ከብለን እየ ማለት እዩ። ብኣኣ ክጅምር እየ ማለት እዩ ሕጂ። ኦኬ ፋጥና፣ ኣብቲ ንስኺ ዝነበርኩሉ ቦታን ግዜን ኩነታትን ደቂ ኣንስትዮ ሓፈሻዊ መነባብሮ ከመይ ከም ዝነበረ ዶ መዕለልክና ትብል እያ ቀዳመይቲ ሕቶ። እዚኣ ናባኻ ክልኻ። ጽቡቕ፣ የቐንየለይ። ኣብቲ ዝዓበኹሉ ኩነታት ደቂ ኣንስትዮ ከመይ ነይረን ንዝብል ሕቶ፣ ኣብ ዝተፈላለየ ጎረባብቲ እንድየ ተቐሚጠ ነይረ። ንዕኡ ቁሩብ ክጠቕሶ፣ መጀመርያ ኣብ ሹቕ ኢና ነይርና። እሱ ደሓር ኣብ ገዛ ብርሃኑ ከይድና፣ ካብኡ ከዓኒ ንገዛ መንዳ ሓበሻ። ሕጂ ብምንታይ እየ ዝገልጾ ዘለኹ? ኣብ ሹቕ ከለና ክልተ ካንቸሎ ነይረን፣ ኣብኣ ሸውዓተ ስድራ ቤት ንቕመጥ ነይርና። ገሌና ኣዝማዲና፣ ገሌና ሕጂ ዝበዝሕ ደቂ ኣንስትዮ ኢና። ኣብኣ ዝነበርና ኣዝማድ ኣብታ ሓንቲ ካንቸሎ ኣቦይን ኣደይን ዓባይ ዘይነብ ሓጎስ፣ ኣብታ ሓንቲ ገዛ በሽረይ ምስ ኣደይ ስዕድየ፣ ቆልዓ ኣይነበሮምን። ኣብታ ሓንቲ ገዛ ከዓኒ ራሕማ ራጃ ምስ ስዒድ ላታ ዓብዱራሕማን። ኣብቲ ሓደ ካንቸሎ ከዓኒ እንዳ ሓወቦታይ ክልቲኦም፣ እንዳ መሓመድ ኢብራሂም፣ ሓመኑር እንግዳ፣ ምስ ሓዋ ዓጣ ኢብራሂም ሓመኑር እንግዳ፣ ምስ ኣንስቶም ማለት እዩ። በኺታ ሰይቲ ጓል ከቢለረ ዑመር፣ ሰይቲ ሓወቦ እያ፣ ደቂ ሓወቦታት እዮም ማለት እዩ፣ ምስ ሓወቦይ ዓጣ። ኣስያ ከዓኒ ሰይቲ ሓወቦይ መሓመድ እያ። ካብ ኣቦይ ኣደም እዩ ሽሙ መስለኒ ኣቦኣ፣ ግን ኣዲኣ ዝያዳ ኮረባብቲ ናብቲ ቀረባና ስለ ዝነበረት ጓል ዛህራ በራ እያ። ካልእ ከዓኒ እንዳ ኣቦይ ሓሚድን ኣደይ ዘይነብ ዝበሃሉ ከዓኒ ኣብቲ ጎረቤት ነይሮም። ዘይርስዐን ከዓኒ ኣደይ ለተብርሃን ዝብልወን ከኒሻ ዓባይ ሰበይቲ ምስ ወደን ተስፋይ ጓሎም ሰይቲ ወደን ኣበባ ቅመጡ ነይሮም። እዚ ዘዘክሮ ንምንታይ ከም ሓደ ገዛ ኢና፣ ዋላ እኳ ጎረባብቲ ንኹን እምበሪ ከም ሓደ ገዛ ኢና ዓቢና። እቲ ምእላይ፣ እቲ ዘጥፍኦ ዝነበረ ግዜ ምሳና ካብቲ ሓደ ገዛ ናብቲ ሓደ ገዛ ክትጎይ ከም ሓንቲ ስድራ ኮይና ኢና ዓቢና። ኣደይ ከዓኒ ንእሽተይ ከላ ተመርዕያ፣ ኣደይ ኣብኡ እያ ተሓፂና። ራሕማ መርዓት፣ ስጋዕ ሕጂ ብራሕማ መርዓት እያ ትፍለጥ። ስለምንታይ ኣደይ ራሕማ ካልእ ስለ ዝነበረ። ነዚ ክጠቕሶ ዘበለኒ ሓደ ስድራ ኮይና፣ እታ ሓንቲ ትገንሓና፣ እታ ሓንቲ ትኣልየና፣ እታ ሓንቲ ትምህረና። ግን እቲ ኩሉ ስራሕ ናይ ገዛ፣ ስራሕ ናይ ገዛ፣ ሕጂ ብዚ ደገ ምስ ወፃእና ክንሪኦ ከለና ክንሰርሖ ኣይንኽእልን ኢና። ማለት እሞ ከዓ መሳርሒ ካልእ ዘለና፣ እቶም ከዓ ጉዳ ባዕለን ክስንክታ፣ ባዕለን ከዳልዋኻ፣ ኩሉ ከዓ እንዳተሓባበራ፣ ኣደይ ከዓ ንእሽተይ ስለ ዝነበረሲ ኣረኣእየንኣ፣ ምሂረንኣ፣ ቆልዑት ተዓባብየንኣ፣ ካብኡ ንላዕሊ ድማ ኣብ ግዜ ሕርሲ ተሓጋገዛ ከም ዝነበራ፣ እዚ እቲ ንእሽተይ ከለኹ እዩ። ኣደይ ለተብርሃን ደይርስዓ ከዓ ፀሓይ ክትበርቕ ከላ ንሳ እያ እታ ተንብብ ካብ ኩለን ዝነበረት። ሕጂ ድሓረ ክዝክሮ ከለኹ መይበ ንሳ እያ መፅሓፍ ምንባብ ትኽእል ነይራ ኢለ ኣብ ኩሉ ግዜ ሓንሳብ መፅሓፍ ትሕዝ ነይራ፣ ዳሕራይ ምናልባት መፅሓፍ ቅዱስ እያ ትኸውን እየ ዝብል። ግን ጸላም መፅሓፍ ትሕዝ ከም ዝነበረት እዚ ንእሽተይ እየ ነይረ። ምናልባት ካብቲ ገዛውቲ ዝወፃናሉ ሲ ጓል 4 ዓመት፣ 3 ዓመት ይኸውን ነይረ። ግን ቪዥዋል እዚ ኣይርስዖን እየ፣ ይረአየኒ እዩ። በዚኦም ተኸቢበ ዓብየ ማለት እዩ። ንገዛ ብርሃኑ ካብኡ ወፂና ምስ ከድና ከዓኒ ጥቓ ካልሸሪ ገዛ ብርሃኑ እዩ ነይሩ። ኣብኡ ምስ ከድና ከዓኒ ጥቓ እንዳቦይ ሸኽ ስዒድ፣ እንዳቦይ ሓሚድ ዝበሃሉ ነይሮም ኣብቲ ከባቢ። ግን እንዳቦይ ሸኽ ስዒድ፣ እንዳቦይ ሸኽ ስዒድ ክብል ከለኹ ኣባሓጉኡ ንኢብራሂም መብራት ማለት እዩ፣ ንነይ ሓሊማ ኣዲኣ ማለት እዩ። ከምኡ እውን እታ ዓባይ ጓሎም ንዓባይ ዘይነብ ኣዲኣ እነይ መብራት፣ እነይ ብርጭቆ፣ እነይ መርየም። ሕጂ እዚአን ኩለን ካብዚአን ሕጂ ብዙሕ ክዝክሮ ከለኹ፣ ዋላ ሽዑ እንዳዓበኹ ከለኹ፣ እዝንና ክንስቆር እንድሕር ደሊና ናብ መን ትኸዳ ማለት ሰቋሪት ነይራህና ማለት እዩ። ክትሓርስ እንድሕር ቀሪባ ይማ ሕጂ ጀውሃራ ሓፍተይ ክትሓርስ ከላ ለይቲ እዩ ነይሩ። እነይ ዓባይ ዘይነብን እነይ ሓሊማን ሓትናኣ ማለትን ኮይነን የሕርስኣ ነይረን ማለት እዩ። ሕጂ ዋላ ብንእሽተኻ በኹሪ እንተኾንካ ብንእሽተኻ ከለኻ ናይ ግድን እዩ ናይ ስራሕ ገዛ ክትሳተፍ። ድሓር እየ ዘደንቆ እቲ ስራሕ ናተን ምስ ፈለጥኩ ማይ ስኽትቲ ሓዊ እጎዲ ይብላኒ። ሕጂ ኣደይ ክትሓርስ ክትቀርብ ከላ እውን ስጋዕ ዳሕራይ ዝተዓዘብክዎ እቲ ተረአን ማለት እዩ ኣብ ሶሳይቲ ዝተረአን ናይ መዕተቢኣ ሲ ትቕርብ። ሕጂ እዚ እንታይ እዩ? እቲ ኩሉ መሕረስቲ ንሳተን ነይረን፣ ኣለይቲ ንሳተን ነይረን፣ ሓከምቲ ንሳተን ነይረን። ክታበት ከምዚ ሕጂ ደቅና ነዕብየሉ ዘለና ባዕልና ማለት ሓካይም ንኸይድ፣ ኣብ ወርሒ ከምዚ ክኽተብ እዩ ከምዚ ዝብሉና፣ ኣብኡ እንድዒ ስሕት ኢሉ ክታበታት እየ ዝዝክር እምበር ከምዚ ንሳዕ ደቅና ደዓብይሉ ዘለዉ ናይ ክታበት ክስታይ ኣይነበረን። ግን ድገርመኒ ድሓራይ ዘደንቆ፣ ሶሪ፣ ቆልዓ ምስ ሓመመ ንፍዮ መጋረጃ ይገብራሉ። ሕጂ ክትሪኦ ከለኻ ሲ ወላ ነቲ ሕሙም ከማን ከመይ ገይረን ካብቲ ካልእ ከይላገብ ክፈልዮ ሽዑ ንዕና ይርዳእናኒ ንምንታይ ሽፍንኦ ኣለዋ። ዳዓር ክዘናጋዕ ካብቲ ገዛ ከይወፅእ እውን ከረሜላ ገለመለ ገብራ ኣሎ። ሕጂ እዚ ዝብል ሕዚ ነይርወን ኣለይቲ ነይረን ኣብ ውራያት፣ ኣብ መርዓታት፣ ኣብ ሓጎሳት፣ ኣብቲ ሶሳይቲ። መርዓ ሕጂ ናይ ጓል ሓወቦይ ማለት ጓል ሓወቦይ፣ ሓወቦይ ዝዓበየ መሓመድ እዩ። ጓሉ መርየም ክትምርዖ ከላ ማሕበር ሕጂ ዓባየ ኣብ ገዛ እንዳ ሓበሻ፣ ገዛ እንዳ ሓበሻ ምስ ከድና፣ ገዛ እንዳ ሓበሻ ናታ ናይ እንዳ ኣቦኣ ውርሻ። ካብቶም ፈርስት ሰትለርስ ናይ ገዛ እንዳ ሓበሻ እዮም። በዓል ኣቦይ ሓጎስ፣ በዓል ኣቦይ ኢልማ፣ እቲ ጥቓና ዝነበሩ፣ በዓል ኣቦይ ነርሕሸን ዝበሃሉ ካልኦት እውን ኣለዉ። እቲ መስጊድ ክስራሕ ከሎ ነቶም ቀዳሞት ንዕኡ እውን ካብ ካልእ ዞና ናይ ኤርትራ ጢልያን ምስ ኣተወ ነቲ ዞና ስለ ዝበሃጎ ካብኡ ኣሰጒጉ፣ ሰጒጉ ዘይኮነስ ክንቆፅረኩም ኢና፣ ካብኡ ዝገፍሕ መሬት ክንበኩም ኢና እሞ ናብዚ ስርሑ ኢሉ ዘሳገሮም። እቲ ግድግዳ ኣቦሓጎታተይ ዓባየይ ዝዓበየትሉ ክሳዕ ሕጂ እውን ገዛና ዘሎ፣ ማለት ኩላህና ናይ እንዳቦይ ሓጎስ ስድራ ሓንቲ ሩም ኣላ ደይነካርያ፣ ዝኾነ ኣብኣ መፂኡ ቡን ዝሰትየላ ስጋብ ሕጂ ማለት እዩ። እቶም ዝኸዱ ኣብኡ ኢና ዓቢና። ወላ ኣብቲ ከባቢ እቲ እውን እንዳቦይ ኢልማ ኣደይ ስቲ ነይራ፣ ኣደይ ወይዘር ሰይቶቦይ ኣደም ኢልማ፣ ኣደይ መዲና ሰይቶቦይ ሓመኑር ጓንጉል፣ እዚኦም ኩለን እዚአን ሕጂ ካብአን ሕጂ ከማን መን መሕረሲት ነይራ፣ ይማ ክትሓርስ ከላ ንመን ኢና ንፅውዕ። ድሓር እውን ኣደይ ከይተረፈት መሕረሲት ኮይና ኣብቲ ሶሳይቲ ናይ ምውህሃድ ኣብ ገዛውትና ገዛ እንዳ ሓበሻ ከለና ከዓ እቲ ዝገርመኒ ናይ ዱዓ ዝገብራላ ቦታ፣ ናይ ጸሎት ዝገብራላ ኩለን፣ ማለት ኣብኡ ተኻረይቲ ካብ ዝተፈላለየ ቦታ ዝመፁ ደቂ ዓዲ ንፋስ ነይረናና፣ ካብ ዓንሰባ ዝመፃ ነይረን ተኻርዮም ዝቕመጡ፣ በዓል ኣደይ ኣማረሽ፣ በዓል ኣደይ ሃይከል ዝበሃላ ነይረናና። ከምኡ እውን ኣደይ ኣቦ ኢልማ እንዳ ሓፍቶም ሕጂ በዓል ኣደይ ሳዕዱ፣ እዚኦም ኩለን ሕጂ እታ መዓልቲ ኣኺላ እንድያ ይብላ፣ ተኣኻኺበን ቁርሲ ጥጥቖ ገይረን ሕጂ ብሓንሳብ በቲ እቶም ክርስትያን እተን እስላም ብሓደ ኮይነን ንሕና ከም ቆልዑት ኣብኡ ምስአን እንዳተጓየና እቲ ዝሃባና ቁርስታት ንበልዕ ነይርና። ድሓር ደይዝከር እዚ ኣነ ዓባየ ዕድመ የብለይን። ናይ መሬት ምንቅጥቃጥ ኣብ ኣስመራ ከም ዝነበረ ዝዝክሩ ውሑዳት እዮም ዝኾኑ፣ ምናልባት ኣብዚ ስደት ዘለና። ኣብ ኣስመራ ናይ መሬት ምንቅጥቃጥ ነይሩ። እቲ ዓመተ ምህረቱ እኳ እንተዘይፈለጥክዎ ኣይርስዖን እየ ሽዑ። ሽዑ እቲ መሬት ምንቅጥቃጥ ምስ ኮነ ንሕና ከም ዓሻሹ ኣነን ሓፍተይ ንውሽጢ ኣቲና ቤትሮ ኣብ ልዕሌና ተሰይሩ። እቲ መንደቕ እውን እምኒ እዩ ነይሩ፣ ምተቐተልና ነይርና፣ ግን ቅልል ዝበለ ነይሩ። እተን ቆልዑ ውፁ ውፁ ኢለን እተን ጎረባብትና ሽዑ ብሓደ ኣብቲ ካንቸሎ ኮይነን ክፅልያ ዱዓ ክገብራ ብሓደ ኮይነን እዚ እንዳተዓዘብኩ እየ ዓብየ። እዚ ክገብር ከለኹ ከዓኒ ኩሉ ግዜ ክንዓቢ ከለና ኣብ ተስፋ ፅባሕ ንግሆ ከምዚ ክኸውን እየ፣ ተማሂረ ከምዚ ክበፅሕ እየ እንዳበልና ኢና ዓቢና። ኣብዚ ገዛውቲ እዚ እንከለኹ እየ ከዓኒ ንትምህርቲ ከይደ። ኣዴታትና ኣይተማህራን፣ ግን ዓቕመንን ግዲአንን ንዐን ዝመጣጠር የለን ክብል ደሊ። ከምኡ ከዓኒ እተን ኣዴታትና እሳተን ዝገበረኦ፣ ዝኣለያና፣ ዘዕበያና፣ ዝመሃራና፣ ዝገበረኦ ኣገልግሎት ኣብቲ ሕብረተሰብ ነንሕድሕደን ምርድዳእ። ኣብ ዓድና ሶሻል ወርከር ወይ ካውንስለር ዝበሃል የለን። ናይ ኢቨንት ኦርጋናይዘር ወይ ናይ ውራይ ኦርጋናይዝ ዝበሃል የለን። መርዓታት ኣነ ዝረኦ ዝነበርኩ ብንእሽተይ መርዓታት ኣብ ድስቲ ዓብዪ ኣይኮነን ከማን ዝስራሕ፣ ብፃሕሊ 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 ተሰሪሑ ዝቕረብ። ስድራታትና እንዳቦይ ሓጎስ ኣብቲ ከባቢኦም ማሕበር እውን ስለ ዝነበሮም እንዳቦይ ሓጎስ ዝኾነ ዝውለድ ብእንዳቦይ ሓጎስ ሕጂ እንዳ ዓባየ ሕጂ በኹሪ ወዳ እቲ በኹሪ ብፍላይ መርዓ ጓል ትኹን ወዲ እንድሕር ተመርዕዩ ዓብዪ ዳስ ተሰሪሑ ደንባዣናት ናይ ብርለ ተቐሪቡ ናይ እስላም ክንድዚ ከብቲ ናይ ክርስትያን ክንድዚ ከብቲ ተባሂሉ ዓብዪ ውራያት። እዚ ከምዚ ዝኣምሰለ ውራይ ከዓ ካብ ሰንበት ናብ ሰንበት ስውኒ እዚ ኩሉ ዝሓልፍ ዘካይዳ ዝነበራ ዓባየይ ዘይነብ ከዓኒ ክንገይሽ ናብ ኩሉ ትወስደና ነይራ እያ። ስለዚ እቲአን ኣዴታትና ይኹን ኣሕዋትና፣ ኣሓትና፣ ሓትነታትና፣ ዓባያታትና ሲ ንዐአን ዝመጣጠን ምስአን ዝወዳደር እቲ ንሳተን ዝገበርኦ ነቲ ሶሳይቲ ዋላ ሕጂ እውን እንተኾነ ነቲ ሶሳይቲ ክገብራሉ ዝኽእላ ኣዴታትና እዩ። ልክዕ እዩ። ሕጂ ብዛዕባ እሱራት ክንዛረብ ከለና ሓደ ካብቲ ይግበር ይኸውን ግን ዝሰማዕክዎ ኣብ ሚድያታት ወይ ኣብ ዜናታት ስለ ዘየሎ ማሕበር ደቂ ኣንስትዮ ሃማደኤ ዝብል ማሕበር ኣሎ ኣብ ውሽጢ ዓዲ። እዚ ኣብ ውሽጢ ዓዲ ዘሎ ማሕበር ሕራይ ተቃውሞ ናይቲ መንግስቲ ኮይኑ ክሰርሕ ዋላ ኣይኽኣል እምበር ሂማኒቴርያን ስራሕ ናይ ሰብኣዊ ስራሕ ክሰርሕ ዝግብኦ ማሕበር ክኸውን ነይርዎ። ዋላ ከርእይዎ እንተደይክኢሎም እሞ ካልእ ይትረፍሲ እንታይ እዩ ዘድልየን ከም ደቂ ኣንስትዮ? ከም ደቂ ኣንስትዮ ሲ እንድሕር ንማሕበር ንደቂ ኣንስትዮ ብፍላይ ኣብ ጭቆና ኣብ ሽግር ዘለዋ ደቂ ኣንስትዮ ክረድእ ዘይክእል ማሕበር ብውሑድ ብውሑዱ ሰብኣዊነት ዘየርኢ ማሕበር እንድሕር ኮይኑ እዚ ናይ ደቂ ኣንስትዮ ማሕበር ተባሂሉ ከማን ክፅዋዕ ኣይግባእን እየ ዝብል። ስለዚ ኣነ ኣብዚ ዕለት እዚ ክብሎ ዝደሊ ልክዕ እዩ መስከረም በቲ ሓደ ወገን ናይ ሴሌብሬሽን መስከረም እያ፣ ብረታዊ ቃልስና ተጀሚሩላ። ናይ ብሓቂ ኣብ ዓወት እውን ክበፅሕ ክኢሉ እቲ ወታደራዊ ዓወት፣ ብዙሕ ብገደፍናዮ ቃልሲ እትፅዋዕ ማሕበር እትፅውዕ ወርሒ እያ። ስምንታይ ጋዜጠኛታት ተኣሲሮም፣ ብዙሕ ሰብ ተኣሲሩ ብድሕሪኡ እቱ ምስ በሉ እሱ ጥራሕ ደይኮነ ዋላ ኣብቲ ሰውራ ከሎ እውን እንተ ብሸለል ተሓሊፉ ድዩ እንተ ብክንታይ ተሓሊፉ ድዩ ብዙሕ ብዙሕ ነገር እንዳኸሰርና ኢና መፂና። ጥራሕ ምስ ፀላኢ ምስ ኢትዮጵያ ተዋጊእና ዘይኮነ ብዙሕ ኢና ከሲርና ኣብ ሰውራ ኤርትራ። ብዙሕ ጀጋኑ፣ ብዙሓት ንሃገር ክሃንፁ ዝኽእሉ ኣጥፊእና ኢና መፂና። ሕጂ ከዓ ተጠርኒፍና ኩላህና እዚ ሎማዓንቲ ናይ ደቂ ኣንስትዮ እዩ። እተን ደቂ ኣንስትዮ ከዓ ብዝተኻእለ መጠን ተጠርኒፍና ንፍትሒ ጠጠው ንብለላ መዓልቲ ክትከውን ከዓ ደስ ይብለኒ። ያ፣ ብጣዕሚ ብዙሕ ነጥብታት ኣልዒልኪ ሓፍተይ። ብዓቢኡ እቲ ባህልን ኣተዓባብያን ቁልዕነትናን ወይ ከዓ እቲ ባህሊ ናይ ዓድና ቅድሚ እዚ ኩሉ ዕግርግር ዝነበረ ዳርጋ ኢኺ ከተዕልና ፀኒሕኪ። ኣዴታትና ማዕረ ክንደይ ኣብ ደገን ኣብ ውሽጢ ገዛን ኮይነን መብራህቲ ገዛ ከም ምንባርን ደቂ ኣንስትዮ ዓቢ ተራ ዘለወን ምዃነን፣ እቲ ኣብዚ ብሕክምናን ብልምዳዊ ሕክምናን ዝገብርኦን ከማን ዳርጋ እቲ ፍልልይስ ርኢኽዮ ኣለኺ ማለት እዩ። እስኺ ኣዴታትና ከመይ ገይረን ደቀን ከሕርሳ ይዳለዋ ነይረን፣ እስኻትክን ከ ነርሳት ኮንክን ኣብዚ ከመይ ማለት እዩ። ዋላ ኣብ ውራያት እውን እንተረኣናዮ ኣብዚ ኣዳራሽ ተኻሪኻ ገለ ጌርካ ኣቑሑት ተኻሪኻ ኩሉ ኣሎ። ኣብ ዓድና ግን ከመይ ገይረን ከም ዝወፅኦ ንሱ እውን ሲ ብማሕበራት ተጠራኒፎም ኣቑሑቶም ቴንዳታቶም መለሊኾም ሸሓኒ ገለ ከመይ ገይረን ከም ዘዳልዋ ከማን እዚ ናይ ኣዴታት ስራሕ እዩ ኩሉ። ኣደ ዘይትገብሮ መቸም የላን ማለት እዩ ኩሉ። ስለዚስ ናይ ኣደ ተራ ብሓቂ ዓቢ እዩ ማለት እዩ። ሓንቲ ዓባይ ዘለዓልክያ ነጥቢ ከዓ ደቂ ኣንስትዮ፣ ማሕበር ደቂ ኣንስትዮ ኣብ ኤርትራ ዘሎ ማለት እዩ። ነተን ተጋዲለን ዝኣተዋ ደቂ ኣንስትዮ ምስኣተን ዝተጋደላ ከማንሲ ክጣበቃን ክከላኸላን ኣይከኣላን። ምክንያቱ እዚ እቲ ማሕበር ደቂ ኣንስትዮ ኣብቲ ትሕቲ እቲ መንግስቲ ስለ ዘሎ ብኡ ስለ ዝውነን ወይ ከዓ ብኡ ስለ ዝዝወር እዩ ማለት እዩ እምበር፣ ብዓቢኡ ካብዘን ኣብዚ ስእሊ ገይረየን ዘለኹ ኣስቴር ዮሃንስ ሲ ኣብ ወፃኢ ነይራ፣ ሰብኣያ ተኣሲሩ ደቃ ክትሕብሕብ ኢላ ዝኣተወት እያ። እሞስ ማዕረ ክንደይ ጭካነ ኣለዎ እቲ መንግስቲ ወይ ከዓ እተን ማሕበር ደቂ ኣንስትዮ ዘካይዳ ዘለዋ እውን ንስለኣ እውን ክጣበቃ ዘይከኣላ፣ ደቃ ክትርኢ ከማን ንሓንቲ መዓልቲ ከማን ዘየፍቀዱላ ካብ ኤርፖርት ክወስድዋ ከለዉ ማዕረ ክንደይ ጭካነ እዩ እዚ። እዚ ከዓኒ እቲ ማዕረ ክንደይ ናይ ደቂ ኣንስትዮ ሓይሊ ዘለዎ ማሕበር ዘይምዃኑ እውን ሓደ ካብቲ ድኽመታትና እዩ ክንብል ንኽእል። ገሊፅክዮ ኣለኺ እሱ ማለት እዩ። ዋላ እውን ክንሰምዖ ቀኒና ብደቆም ክዝንቶ ዝቐነየ ኣብ ማሕበራዊ ሚድያታት ማለት እዩ። ስለዚ እዚ እቲ ማሕበር ደቂ ኣንስትዮ ማዕረ ክንደይ ኣገዳስነት ከም ዘለዎ እዩ ማለት እዩ። ቀፂለ ናብታ ሕቶ፣ ከም ጓል ኣንስተይቲ መጠን ንሰውራ ክትፅንበር ዝደፋፍኡኺ ነገራት እንታይ እዮም ነይሮም ትብል እያ? ሰውራ ክስለፍ ዝገደዱኒ ሓንቲ ካብተን ነጥብታት ናይ ማእሰርቲ እያ። ብዙሓት ስድራ ቤትና ካብ ማለት እንዳደይ ብንዳቦኣ ዓናግር እዮም። ብዙሓት ስድራ ቤት ካብ ኣስመራ ይኣስሩ ነይሮም። ጋና ንኣሽቱ ከለና እዩ እዚ ኣብቲ ገዛ ብርሃኑ ኢለ። ሕጂ ኑራ መሓዛይ ዓቢተይ ንደይ ራሕማ፣ ነታ ጎረቤት ኣደይ ራሕማ ራጃን ጓል ስዒድ ብላታ ዓብዱራሕማንን እያ። ንኣሽቱ ኢና፣ ኣነ ዓብያ እየ ብቁሩብ፣ ግን ማዕቢተይ እያ እሳ። ማዕቢተይ እያ፣ ክሳብ ሕጂ ንራኸብ ኢና፣ ብዙሕ ታሪኽ ኣሎና ብሓደ። ኣብ ነብሱ ኣብቲ ዝሓልፎ ታሪኻት እውን ክትጥቀስ እያ፣ ስለምንታይ ብዙሕ ነገር ኢና ብሓደ ንገብር። ገዛውትና ከዓ ጋና ኣብቲ ገዛ ብርሃኑ ከለና ጥቃን ጥቃን ኢና ነርና። ሕጂ ኣብቲ ዝእሰሩሉ ዝነበሩ ግዜ ብፍላይ ምስዚ ናይዚ ሕጂ ዘለዉ እስራት ከተወዳድሮ ከለኻ እቲ ሽዑ ዝነበረ ሲ፣ ዋላ እኳ ብኢትዮጵያ ኣብ ግዜ ሃይለ ስላሴ እዮም ዝእሰሩ ነይሮም፣ ደጋጊሞም ከዓ ይኣስርዎም ነይሮም ኣብ እዋኑ እዩ። ንኣሽቱ ከለና ግን ብምንታይ ከም ተኣስሩ ዋላ እኳ ደሓር ንፍለጦ እምበር፣ ግን ሽዑ ስልጣን ሒዘን ክኸዳ ከለዋ፣ ኣደይ ብፍላይ ኩሉ ግዜ ሒዛሃኒ ትኸይድ፣ ይሪኦም ነይረ ማለት እዩ። ንሪኦም ሕጂ ሮሞዳን እንድሕር ኮይኑ ዝወስዳና ዝነበራ፣ እቲ ምግቢ ጥዒምካ ኢኻ ትህቦም፣ ትሪኦም፣ ትበፅሖም፣ ምግቢ ትህቦም። እዚ እንታይ ከወዳድሮም እዚ ናይ ሕጂ ስለ ዝደለኹ እየ። እቲ ናይ ሽዑ ዋላ እኳ ይቕጥቀጡ እንተነበሩ ሓደ ሓደ ግዜ ዘበርትዕሉ ዝነበሩ ንሓወቦኣ ነደይ ንእሽተይ ሓወቦኣ ንየሱፍ ጣህር እዩ ነይሩ። ግን ኣብቲ እዋን እቲ ኣትሒዙ ደሓር ግን ክደጋገም ዝጀመረ ናብቲ ዳሕራይ ግን ብምኽንያት ፖለቲካ ምዃኑን ተረዲእና። ካልእ ካብተን ክስለፍ ደገደደኒ ምስላፍ ናይ ስዉእ ጣህር። ስዉእ ጣህር ከዓኒ ወዲ ሓወቦኣ ነደይ። ሬታ ፋጥና ኣብ ውሽጢ 2 ደቂቕ ንብሬክ ጠጠው ከብለክ እንዲ ክሳብ ሽዑ ግን ድሓር ድሕሪኡ ክንቅፅላ ኢና። መን ይቐፅል ስጋብ ሰዓት? Thank you። እዚኣ ሒዝያ ዘለኹ ኣርእስቲ ከውድእ ኣይክእልን እየ፣ ግን ደሓን ኣብታ ድሕሪኣ ዘላ። ኦኬ፣ ዋላ ክትቅፅል እያ እውን ትኽእል ኢኺ። ሕጂ ብሬክ ክንወፅእ ዋላ ኣብኣ ከለና ደሓን። ሓራይ በል። ቋራረፀክ መታን። ኦኬ፣ ክቡራት ተዓዘብቲ ንብሬክ ገለ 2 ደቂቕ ዝኸውን ክንወፅእ ኢና። ቀሬታ ግበሩልና። ኣንቲ ወርሒ ወርሒ ናይ ገድሊ፣ ናቲ ወርሒ ወርሒ ናይ ሰማይ፣ ኣንቲ ፀሓይ ፀሓይ ናይ ገድሊ፣ ናቲ ፀሓይ ፀሓይ ናይ ሰማይ፣ ሰብ ምንባሩ ብዘይ እኽለ ማይ መስክርሉ ንተጋዳላይ። ኣብቲ ምረሻን ሓለዋን ወርሒ ክኔርኪ ብርሃኑ፣ ኣብቲ ሃልሃልታን ፀበባን ፀሓይ ኔርኪ ውብ ዝባኑ። ድሕሬኺ ዓዳይ ቡምባ ጠበንጃን መን እዩ ክዓጥቆ እስከ መን ኣሎ? ንሞት ምስ ህይወት ማዕረ ምጥማት ሓሞት ዘይብሉ መዓስ ይኽእሎ? ነቲ ኸርተትን ፀድፊ ገደልን ሜዳ ኢሎም እንድዮም ቶም ተጋደሎ፣ ሜዳ ኢሎም እንድዮም ቶም ተጋደሎ። ዓለም ብኹሉ ተደናጊሩ ሓይሊ ብግዝፊ እንተመሰሉ ታሪኽ ኣሎ እንዶ ኣብ መዛግብኪ ስዒርኪ እንዲኺ ብድሎ ድሎ።